ናይ ሎማዓንቲ ርእስና እንታይ ዝብል እዩ? ኤሊም ማይ ህይወት ብዝብል ኣርእስቲ ኢና ክንመሃር ማለት እዩ። ኣሜን። ምዕራፍ ካብ ቁጽሪ 22 ጀሚረ ከንብብ። ሙሴ ድማ ንእስራኤል ካብ ባሕሪ ኤርትራ ኣንቀሎም፣ ናብ በረኻ ሹር ወጹ። ሰለስተ መዓልቲ ኸኣ ኣብ በረኻ ኸዱ፣ ማይ ከኣ ኣይረኸቡን። ናብ ማራ ድማ መጹ። ማይ ማራ ኸኣ መሪር ነበረ እሞ ክሰትይዎ ኣይከኣሉን። ብዛዕባ እዚ ስም ማራ ተባህለት። እቶም ህዝቢ ኸኣ ንሙሴ፣ "እንታይ ክንሰቲ ኢና?" ኢሎም ኣጉረምረሙሉ። ንሱ ኸኣ ናብ እግዚኣብሔር ተማህለለ። እግዚኣብሔር ድማ ሓንቲ ኦም ኣርኣዮ፣ ናብቲ ማይ ደርበያ፣ እቲ ማይ ከኣ መቀረ። ኣሜን። ኣብኡ ሕግን ስርዓትን ገበረሎም፣ ኣሜን። ኣብኡ ኸኣ ፈተኖም። በለ ድማ፣ ድምጺ እግዚኣብሔር ኣምላኽ ተጠንቂቕካ እንተሰማዕካ፣ ኣብታ ዓይኒ ቅኑዕ ዝኾነ እንተገበርካ፣ ትእዛዛቱ እውን ጽን እንተበልካ፣ ኩሉ ሕጋጋቱ ድማ እንተሓለኻ፣ ኣነ እግዚኣብሔር ፈዋሲኻ እየ እሞ፣ እቲ ናብ ግብጻውያን ዝሰደድክዎ ሕማም ኣይክሰደልካን እየ። ናብ ኤሊም ድማ መጹ። ኣብኡ ኸኣ 12 ዓይኒ ማያት፣ 70 ኦም ተምርን ነበረ። ኣብኣ ኸኣ ኣብ ጥቓ ማይ ሰፈሩ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ ናይ ሎማዓንቲ ርእስና እንታይ ዝብል እዩ? ኤሊም ማይ ህይወት ዝብል ኣርእስቲ ኢና ክንርኢ ማለት እዩ። ስለዚ እዛ ኤሊም ትብል እንታይ እያ ትብል? ትርጉማ እንታይ እዩ? ወይ ድማ ማይ ህይወት ማለት እዩ። ኣብዛ ኤሊም ትበሃል ስፍራ እንታይ እዮም ዘለዉ? 12 እንታይ? ማይ ህይወት፣ 70 ድማ እንታይ? ኦም ተምሪ ዘለዋ ስፍራ እዮም መጺኦም ማለት እዩ። እዛ ኤሊም እዚኣ እንታይ እያ ኮይና? ከምቲ ከንብቦ ዝጸናሕኩ ምዕራፍ 15 ማራ እያ ነይራ፣ ሓቂ? እግዚኣብሔር ነታ ማራ እንታይ ገይርላ? ነታ ኦም ናብቲ ማይ ምስ ኣእተዋ እንታይ ኮይኑ? እታ ማራ እዛ እንታይ ተቐይራ? ኤሊም ተቐይራ፣ መቂራ ማለት እዩ። ስለዚ ኤሊም ድማ ተባሂላ። ኣብኡ ድማ እንታይ ይገብሩ ነይሮም? ሰፊሮም ይቕመጡ ነይሮም ማለት እዩ። ስለዚ ናይ ክርስትያን ህይወት፣ ናይ ክርስትያን ምምላስ ኣብ ምንታይ እዩ? ኣብ ኤሊም እዩ ማለት እዩ። ክብሪ ንኣምላኽ እዩ። ስለዚ እቲ 12 ዓይኒ ማያት፣ እዚ 70 ኦም ተምሪ እንታይ እዩ? ናይ ምንታይ ምልክት እዩ? ናይ ምልኣት ቁጽሪ። ሓቂ 12፣ ሃዋርያት 12 ነይሮም፣ ነገራት 12 ነይሮም። ብምልኣቶም እታ ሓዳሽ የሩሳሌም 12 ደገታት ዘለዋ። ስለዚ 12 ናይ ምንታይ ምልኣት እዩ? ናይ ምልኣት ቁጽሪ እዩ ማለት እዩ። 70 ኸኣ ከምኡ ማለት እዩ። ስለዚ ምምልላስና ምንታይ ክኾን ኣለዎ? ኣብ ኤሊም ክኾን ኣለዎ ማለት እዩ። ኣብቲ እግዚኣብሔር ብፍጹም ዝርከበሉ፣ ኣብቲ እግዚኣብሔር ንህዝቡ ዘርውየሉ ክኸውን ኣለዎ ማለት እዩ። ስለዚ እግዚኣብሔር ንምንታይ እዩ ንኤሊም ሓሪቡ? ንምንታይ እዩ እግዚኣብሔር ንሰብ ፈጥሮ ከሎሲ፣ ዝክርዎ እንድሕር ደኣ ኮንኩም፣ ኣብ ምዕራፍ 2 እንታይ ገይሩ? ንኣዳም ልክዕ ምስ ፈጠሮ እንታይ ገይሩ? ኦም ህይወት ኣቐሚጥሉ፣ ካልእ እንታይ ገይሩ? ሩባ ኸኣ ገይሩ፣ ሓቂ? ንኹሉ ዝስቲ ድማ ሩባ ድማ ካብ ገነት ኤደን ይወጽእ ነይሩ ይብለና፣ ሓቂ? ስለዚ ምዕራፍ 2 ኦም ህይወትን ማይ ህይወትን ኣሎ ማለት እዩ። ከምቲ ልክዕ ሰብ ብመግብን ብማይን ዝነብር ዝመላለስ፣ ከምኡ ድማ ኣብ ክርስትያናዊ ህይወት ሰብ እንታይ ክገብር ኣይክእልን? ከይበልዐ ከይሰተየ እንታይ ክገብር ኣይክእልን? ክመላለስ ክነብር ኣይክእልን እዩ ማለት እዩ። ስለዚ ልክዕ ንሰብ ዘድልዮ ነገር እንታይ እዩ? መግብን ስተን ኣየርን፣ ሓቂ? እስትንፋስና መን እዩ? መንፈስ ኣምላኽ፣ ሓቂ? ምስ በለሉ እዚ እስትንፋስ ኣምላኽ እዩ ማለት እዩ። እቲ መግቢ ድማ መን እዩ? ክርስቶስ እዩ ባዕሉ ማለት እዩ። እቲ ኦም ህይወት ክርስቶስ እዩ። እቲ ማይ ድማ ክርስቶስ ምዃኑ ንርኢ ማለት። ስለዚ እግዚኣብሔር ሓደ ዕላማ ከውፅኣካ ከሎ እንታይ እዩ? ዝብላዕን ዝስተን ሒዙ እዩ ዘውፅኣካ። ክብሪ ንኣምላኽ ይኹን። ኣሜን። ዝክርዎ እንድሕር ደኣ ኣብ ዘጸኣት ምዕራፍ 12 ደቂ እስራኤል ካብ ግብፂ ክወፁ እንድሕር ደኣ ኮይኖም እንታይ ክበልዑ ኣለዎም? ምዕራፍ 12 እንታይ በሊዖም እዮም ወፂኦም? ገንሸል። ነቲ ገንሸል እንታይ ገይሮሞ? ነቲ በጊዕ ሰዊኦም ነቲ ገንሸል እንታይ ገይሮሞ? በዒሎም ገንሸል ፋሲካ ኣብዒሎም እዮም ካብ ግብፂ ወፂኦም ማለት እዩ። ስለዚ ከይበላዕካ ክትገብር ኣይትኽእልን ኢኻ። ከይወፅእ ክትወፅእ ኣይትኽእልን ኢኻ። ኣብ ምዕራፍ 6 ናይ ወንጌል ዮሃንስ ከ እንታይ ይብለና? እቲ ዝበልዓኒ ስለይ እንታይ ክገብር እዩ? ብህይወት ክነብር እዩ። ስለዚ ንክርስቶስ ከይበላዕካ እንታይ ክትገብር ኣይትኽእልን ኢኻ? ብህይወት ክትነብር ኣይትኽእልን ኢኻ። ካብ ግብፂ እንታይ ክትገብር ኣይትኽእልን ኢኻ? ክትወፅእ ኣይትኽእልን ኢኻ ማለት እዩ። ስለዚ መውፅኢና ወይ ድማ ሓርነትና ንውጀሉ ብምንታይ እዩ? ብምብላዕ እዩ፣ ብምስታይ እዩ። ክብሪ ንኣምላኽ እዩ። ክርስትና እንታይ ኣይኮነን? ሃይማኖት ኣይኮነን። ብግብሪ ኣይኮነን ንጸድቕ፣ ሓቂ? እንታይ ደኣ? ንክርስቶስ ብምብላዕ፣ ንክርስቶስ ብምስታይ ኢና እንታይ ንገብር? ሓርነትና ንእውጅ፣ ጉዕዞና ድማ እንጓዓዝ ማለት እዩ። ስለዚ ደቂ እስራኤል ከምዚ ዝረኣናዮም ኣብ ምዕራፍ 15 ድማ እንታይ እዮም ኮይኖም? መንገዲ ሰለስተ መዓልቲ እዮም ተጓዒዞም ዘለዉ ማለት እዩ። ካብ ግብፂ ካብ ዝወፁ፣ ካብታ ገንሸል ፋሲካ ኣብዒሎም ካብ ዝወፁ፣ ባሕሪ ኤርትራ ተሳጊሮም ምዕራፍ 15 ክሳዕ እዛ ሰዓት እዚኣ ክንደይ መዓልቲ ወሲዶም ኣለዉ? ሰለስተ መዓልቲ ኣብ በረኻ እዮም ተመላሊሶም ማለት እዩ። ጎይታ የሱስ ክርስቶስ ከኣ ድሕሪ ሞቱ ኣብ መቓብር ክንደይ ገይሩ? ሰለስተ መዓልቲ ገይሩ፣ ሓቂ? ድሕሪ ሰለስተ መዓልቲ ግን እንታይ ኮይኑ? ተንሲኡ ናብ ኣቦ ድማ ዓሪጉ ማለት እዩ። ትንሳኤ እያ ተመልክታ ሳልሰይቲ መዓልቲ ማለት እዩ። The same thing ድማ ደቂ እስራኤል ድማ እቲ ባሕሪ ንምንታይ ዘመልክተልና? ንጥምቀት ሓቂ ምስ ክርስቶስ ጌርና ኢና ንሰለስተ መዓልቲ ተቐቢርና ማለት እዩ። በዛ ሳልሰይቲ መዓልቲ ግን እንታይ ጌርና ኢና? ምስ ክርስቶስ ከዓ ተንሲእና ኢና። ክብሪ ንኣምላኽ ይኹን። ስለዚ ከምቲ ኣብ ቀዳማይ ቆሮንቶስ ምዕራፍ 15 ዝብለና ተቐብረ፣ እቶም ጽሑፋት ከም ዝብልዎ ድማ ብሳልሰይቲ መዓልቲ ተንስአ። ደቂ እስራኤል ድማ ልክዕ እንታይ ኮይኖም ካብ ግብፂ ወፂኦም ሰለስተ መዓልቲ ድማ ምንታይ ነይሮም? ኣብ በረኻ ነይሮም። ሰለስተ መዓልቲ ድማ እንታይ ክገብሩ ይከኣሉ? ዝስተ ማይ ክረኽቡ ኣይከኣሉ። ሽዑ እንታይ እዮም ዝብሉ ዘለዉ? ሰለስተ መዓልቲ ምስ ጾሙ ከማርሩ ከጉረምርሙ ጀሚሮም ማለት እዩ። ሽዑ እግዚኣብሔር እንታይ ኢሎም? ናብታ ማራ ትበሃል ቦታ ኣምፂእዎም ማለት እዩ። እዛ ማራ ድማ እንታይ ክትገብራ ትኽእል ኢኻ? ክትሰትያ ትኽእል ኢኻ። መራር እያ። ከምዚ እዞም ብሊብያ ወይ ብገለ ዝመፁ ሲ እንታይ ይገብርሉ ነይሮም ምባል፣ ነቲ ማይ በንዚን ወይ ገለ ተእትወሉ ሓቂ ጥዕም ጥራሕ ከተብሎ ትኽእል እምበር ክትሰትዮ ኣይትኽእልን ኢኻ። ስለዚ ማራ ከዓ ከምኡ ነይሩ። እቲ ማይ እንታይ መሪር እዩ። ክትሰትዮ እንታይ ክትገብር ትኽእል ኢኻ? ኣይትኽእልን ኢኻ። ስለዚ ነዚ መሪር እዚ ነገር ዝተዓቀብሎ ኣለዎ ጎይታ ከመቅሮ ክኽእል ኣሎ። ሰብ ነዚ ማይ ሰትዮ ተመጊብካ ክትገብሮ ኣይትኽእልን ኢኻ። ክትሰትዮ ኣይትኽእልን ኢኻ ማለት እዩ። ስለዚ መሪር እንታይ እዩ? ክርስትና ማይ ንሕና ይሰቲ ኾንካ እንታይ መሪር እዩ? ገሊኡ ሰብ ምስ ጸመየ እንታይ ይገብር? የማርር ሓቂ። መብዛሕትኡ ሰብ ናይ ደቂ እስራኤል ተራዲናዮ ኣብዚ ታሪክ እዚ እንታይ ክገብሩ ጀሚሮም? ዘ ፈርስት እንታይ ክገብሩ ጀሚሮም? ከማርሩ እዮም ጀሚሮም ማለት እዩ። ሰብ ምስ ጸመየ ካብ መንፈስ ኣምላኽ ምስ ጎደለ ተቐዳሚት ዝገብራ እንታይ እዩ? ምስ ሰብ ከጉረምርም፣ ምስ ሰብ ክበኣስ፣ ምስ ሰብ ክቋየቕ እዩ ዝጀምር ማለት እዩ። ሓንሳ ሓንሳ ከምኡ እዩ ዘጋጥም ሓቂ። ኣብ ቤተ ክርስቲያን ባእሲ ክትርኢ ከለኻ፣ ምጉርምራም ክትርኢ ከለኻ፣ ባእሲ ክትርኢ ከለኻ እቲ ጉዳይ ካልእ ኣይኮነን። እቲ ጉዳይ ተቐዳሚት ሪዝን እንታይ እያ? ካብ ጸጋ ጎዲሉ ከም ዘሎ ኢኻ ትርኢ። ማይ ጎዲሉ ከም ዘሎ፣ ካብ ጸጋ ኣምላኽ ጎዲሉ ከም ዘሎ፣ ካብ ቃል ኣምላኽ ምንባብ ጎዲሉ ከም ዘሎ፣ ካብ ጸሎት ጎዲሉ ከም ዘሎ ምልክት እዩ። ስለዚ ሰብ ከጉረምርም ክትርእይዎ ከለኹም፣ ሰብ ክበኣስ ከሎ ክትርእይዎ ከለኹም፣ ኣብ ቤተ ክርስቲያን ከሎ ክቋየቕ ንሓድሕዱ ክጓየ ከሎ ክትርእይዎ ከለኹም እቲ ምንጩ እንታይ እዩ? ማይ ስኢኑ ኣሎ ማለት እዩ። ተራ ፊዚካል ማይ ኣይኮነን ጎዲሉ፣ እንታይ ደኣ ካብታ ህይወት ኣምላኽ እንታይ ኮይኑ ኣሎ? ርሒቑ ኣሎ ማለት እዩ። ምኽንያቱ ማይ እንተሰቲኻ መንፈስ ኣምላኽ እንድሕር ተመሊኻ ንሓውኻ እንታይ ትገብሮን ኢኻ? ኣይተጉረምርመሉን ኢኻ። ንሓውኻ እንታይ ትገብሮን ኢኻ? ኣይትቁጥዖን ኢኻ። That's why ድማ እንታይ ኢልዎም ዘሎ ኣብዚ ምዕራፍ ቁፅሪ 26 ናብቲ ናብ ግብፃውያን ዝሰደድኩኹም ድማ እንታይ ክገብረልካን ኢልዎ? ኣይክሰደልካን ኢልዎ። ስለዚ ናይ ክርስትና ሕማም ከ እንታይ እዩ እንተኢልና ምጉርምራም እዩ። ቀዳመይቲ ኣብ ቤተ ክርስቲያን ትመፅእ ነገር እንተላ ንቤተ ክርስቲያን ዘዕንዋ ነገር እንተሎ እንታይ እዩ? ምጉርምራም፣ ባእሲ፣ ፅልኢ፣ ቅንኢ እንታይ ገብራ? ሕማም ናይ ክርስቲያን። ስለዚ ካብ ደቂ እስራኤል ካብ ታሪክ ቃል ኣምላኽ ክዛረብ ከሎ እንታይ ኢልና ኣሎ? እዚ ፅሑፍ እዚ ድማ ንምንታይ እዩ ተፃሒፉ ኣለና? ንትምህርትና፣ ንዓና እንታይ ክገብረና? ከለብመና፣ ካብኡ ድማ እንታይ ክንወስድ ክንምሃር እዩ ተፃሒፈልና። ክብሪ ንስሙ ይኹን። ስለዚ ካብ ታሪክ ደቂ እስራኤል ካብ ግብፂ ዝወፁላ ክሳብ ሕጂ ዘላ ግዜ እንታይ ኢና ንምሃር ካብ ደቂ እስራኤል እንተ ኢልና፣ ሰብ ምስ ጸመ፣ ሰብ ምስ ጠመየ እንታይ ከም ዝገብር፣ ከም ዘጉረምርም፣ ከም ዘማርር ኢና ንምሃር ማለት እዩ። መጉረምረምቲ ከዓ መወዳእታ እንታይ ኮይኖም? ኣብ በረኻ ከዓ ተዋሒጦም ማለት እዩ። ዘጉረምርም እንታይ ኮን እዮም? ኣይሰግርን። ስለዚ እንታይ ክንኮን ይግባኣና? ማይ እንተሰቲና ግና ምጉርምራም ካባና ይጠፍእ። ንኣብነት ኣብ ቀዳማይ ቆሮንቶስ ምዕራፍ 11 እንተሪእና፣ በዚ ምክንያት እዚኦም ኣብ ማእከልኩም እንታይ ዘለዉ ኢልና? ብዙሓት ድኹማት፣ ብዙሓት ሕሙማት ዘለዉ ኢሉ። ሓቂ። እዚ ኣብ ቤተ ክርስቲያን ሕማም ዝርከብ፣ ድኻም ዝርከብ፣ ውድቀት ዝርከብ ቀዳማይ እንታይ እዩ? ካብ ማይ ህይወት፣ ካብቲ እግዚኣብሔር ዘዳለዎ ማይ ህይወት ዘይምስታይ እዩ ማለት እዩ። ናይ ደቂ እስራኤል ቀዳማይ ሕማሞም ዝነበረ ኸ እንታይ እዩ? ምጉርምራም እዩ ነይሩ ማለት እዩ። ስለዚ ምጉርምራም ባህሪ ናይ መን ይመስልኩም? ናይ ደቂ ግብፂ እዩ። ደቂ እስራኤል ኣብ ምርኮ ከለዉ ዘጥረይዎ ባህሪ እዩ። ስለዚ ካብ ግብፂ ምስ ወፁ ድማ the same ባህሪ ሒዞም ወፂኦም ማለት እዩ። ስለዚ ባህሪ ናይ ግብፃውያን ምጉርምራም፣ ምምራር፣ ምበኣስ ማለት እዩ። ባህሪ ናይ ህዝቢ ኣምላኽ ነው። ባህሪ ናይ ዓለማውያን እምበር ባህሪ ናይ ክርስትያናት ኣይኮነን ማለት እዩ። ባህሪ ናይ ክርስትያናት እንታይ እዩ? ገላትያ ምዕራፍ 5 ነግረና ከሎ ፍቕሪ፣ ለውሃት፣ ምትሕግጋዝ፣ እዚ ኩሉ ዘበለ ማለት እዩ። ምስ ዝፃረር ሕጊ ኸ እንታይ የለን እዩ? የለን ይብለና ማለት እዩ። ስለዚ ምጉርምራም፣ ባእሲ፣ ፅልኢ ኩሉ ኣብ መን እዩ? ናይ ዓለም እዩ። እዚ ናይ ዓለም እዚ ድማ ጠንቁ እንታይ እዩ ተራእየና? ሰብ ማይ ሰኣን ምስታይ እዩ። ካብ መንፈስ ኣምላኽ ብምርሓቑ ዘምፅኦ ዘጥርዮ ባህሪ እዩ ማለት እዩ። ስለዚ ናቹራል ኣይኮነን ማለት እዩ። ድሕሪ እንታይ ኣሎ? ጥሜትን ጽምእን እዩ ከምኡ ዝገብሮ ማለት እዩ። ስለዚ that's why ድማ እንታይ እዩ? ናብቲ ናብ ግብፃውያን ዝሰደድክዎ ሕማም፣ እግዚኣብሔር ናብ ግብፃውያን ዝሰዶ ሕማም እንታይ ገበልካኒ? ኣይክሰደልካን ኢሉ። እንታይ ተገበርካ? ተሰማዕካ፣ ተኣዘዝካ፣ ካብቲ ማይ ድማ ሰቲኻ ማለት እዩ። ሽዑ እቲ መሪር ወይ ድማ እቲ ማራ ዝበሃል ከመይ ገይሩ እዩ ከመቂሩ? መሪር ሲ ኣብ ህይወትና ክመረና ይኽእል እዩ። ሓቂ ሓንሳ ሓንሳ ምርር ዝበለ ህይወት ትሓልፍ ኢኻ። ነቲ ዝመረረ ህይወትካ ወይ ድማ ትጓዓዝ ዘለኻ ጉዕዞ ዘመቅሮ እንታይ እዩ እንተ ደኣ ኢልና፣ እንታይ ደርቢላ ነታ ማራ ትበሃል? ኦም እዩ እቲ ኢልና ሓቂ። እዚ ኦም እዚ ከዓ መን እዩ? ክርስቶስ እዩ። ስለዚ ክርስቶስ ኣብ ህይወትና ተዘይኣትዩ እንታይ ክኸውን ኣይክእልን እዩ? እቲ መሪር ክምቅር ኣይክእልን። ስለዚ ናይ ሰብ ህይወት ዝመርር፣ ዘስተማስል፣ ዘጉረምርም እንታይ ዝኾነ እዩ? ክርስቶስ ካብ ህይወት ስለ ዝወፅእ። ክርስቶስ ኣብቲ ማይ እንተ ኣትዩ ግና እቲ ማራ፣ እቲ መሪር ዝነበረ ህይወት እንታይ ይኸውን? ይምቅር። ኣሜን ዶ? ኣምላኽ ንህይወትና የመክሮ እዩ። እቲ ዓቢ ምረተይ ንምንታይ ኮነለይ ይብለና ካብ ንሰላመይ። ስለዚ ኣብቲ መሪር እዋን ሰላምና ዝልውጥ እንታይ? ክርስቶስ እዩ ማለት እዩ። እዚ ክርስቶስ እዚ ኸ ብምንታይ እዩ ከምኡ ኮይኑ እንተ ኢልና፣ ዝተሰቕለ ክርስቶስ ኢና ንብል ዘለና ማለት እዩ። ኣብ ቀዳማይ ጴጥሮስ ምዕራፍ 2 ክዛረበና ከሎ፣ ንሓጢኣት ሞይታ ንጽድቂ ምእንቲ ክንነብርሲ፣ ንሱ ባዕሉ ንሓጢኣትና ኣብ ስግኡ እንታይ ገበሮ? ኣብ ዕንጨይቲ ጾሮ፣ ብቑስሉ ኢኹም እንታይ ዝገበርኩም? ዝሓወኹም እዩ። ክብሪ ንኣምላኽ። ብቑስሊ መን? ብቑስሊ ክርስቶስ እንታይ ገበርኩም? ሓወኹም። ስለዚ ሕማምና ዝፍውሶ እንታይ እዩ? ዕንጨይቲ ወይ ድማ እቲ መስቀል ክርስቶስ። ሓቂ ኣብ መስቀል ክርስቶስ ኣሎ ምሉእ ዝኾነ ፈውሲ፣ ምሉእ ዝኾነ ምድሓን ኣሎ። ክብሪ ንኣምላኽ ይኹን። ስለዚ ክርስቶስ፣ ዝተሰቕለ ክርስቶስ ኣብ ህይወትና ክመጽእ ከሎ፣ ብምሉእ እቲ ናብ ግብፃውያን ዝነበረ ሕማም፣ ምጉርምራም፣ ናይ ባእሲ፣ ጭንቂ፣ ኩሉ ዝበሃል፣ ምስ መንፈስ ኣምላኽ ዝጻረር ዘበለ ኩሉ ባህሪ እንታይ ይኾን ኣብ ህይወትና? ይጠፍእ። ኣሜን። ኣሜን። ዝተሰቕለ ክርስቶስ ናብ ህይወትና ክንወስዶ ይግባኣና፣ ናትና ክንገብሮ ይግባኣና። ኣብ ቃል እግዚኣብሔር ክዛረብ ከሎ፣ ሮሜ ምዕራፍ 6 ቁጽሪ 5 ሲ፣ ሞትናን ሞቱ ሕብረት እንተኾንና ሲ፣ ከምኡ ድማ እዩ ብትንሳኤኡ እንታይ ክንገብሮ ኢና? ክንሓብሮ ኢና። ሞትና ንመን ግን ክመስል ኣለዎ? ቅድም ንሞቱ ክመስል ኣለዎ። ብትንሳኤኡ ድማ እንታይ ክንገብሮ ኢና? ክንሓብሮ ኢና ማለት እዩ። ስለዚ ሞት ክርስቶስ ወይ ድማ እቲ መስቀል ክርስቶስ ከመይ ጌርካ ናትካ ትገብሮ? ኣመንቲ ኢና ሓቂ፣ ደቂ እስራኤል ኣመንቲ እዮም። ሓቂ ከም ኣመንቲ እኳ ተዘይቆጸርናዮም ግን ህዝቢ ኣምላኽ እዮም። ካብ ግብፂ ወፂኦም እዮም። ሰብ ተስፋ እዮም፣ ሰብ ኪዳን እዮም። ሕጂ እንታይ ኣለዎም? እግዚኣብሔር ኣውፂዎም፣ ሓራ ገይሮም እዩ ሓቂ። ግን እንታይ ኮይኖም ኣለዉ? ስቲል ከዓ ይጉረምርሙ ኣለዉ። ንሕና ከዓ ስቲል ሴም ስቲል ኣለና ማለት ካብ ግብፂ ወፂና ኢና፣ ድሒንና ኢና፣ ባሕሪ ኤርትራ ተሳጊርና ኢና። ነገር ግን እንታይ ኣሎ ኣብ ህይወት? ኣብ ህይወት ሰብ ብዙሕ ነገር ካራክተር ኣሎ ንሰብ እንታይ ዝገብሮ? ዘጥቅዖ ማለት እዩ። ስለዚ ሞትና ንሞት ክርስቶስ ብምንታይ እዩ ዝመስል? ሞት ክርስቶስ ብምንታይ ኢኻ ትመስሎ? ንኣብነት ሓደ ሰብ ክቆጣዓካ ከሎ፣ ሓደ ሰብ ክጉየካ ከሎ ሲ ከመይ ጌርካ ሞትካ ንሞት ክርስቶስ ይመስል? በቃ ንጸላእካ እንታይ ትገብር? ትምረቕ፣ ተፍቅር ማለት እዩ። ንዝረግመካ እንታይ ትገብር? ትምረቕ። ሰብ ክጸልኣካ ከሎ እንታይ ትገብር? ትፈትዎ። ባዳ ዮሃንስ ከነጽንዕ ከሎ እንታይ ንብል ነርና? ብመከራ ክትሓልፍ ከሎ፣ ክጸበካ ከሎ፣ ዋቦን ስምካ እንታይ ግበሮ? ኣኽብሮ እናበልካ ልክዕ ሞትካ ንሞት ክርስቶስ ይመስል። እዚ ክኸውን ከሎ ሽዑ እንታይ ይገብር? እቲ ናይ ትንሳኤ መንፈስ ድማ ኣበይ ይመጽእ? ኣባኻ ይመጽእ። ስለዚ ናይ ትንሳኤ መንፈስ ምንታይ ዝመጽእ? ብቓል መስቀል እዩ ዝመጽእ። ብመንገዲ መስቀል እዩ ክብረት ዝመጽእ። ጎይታ የሱስ ክርስቶስ እንታይ ይብል ነይሩ ኣብ ወንጌል ዮሃንስ? ወዲ ሰብ ሕጂ እንታይ ግበር? ሕጂ ከበረ። መዓስ? ክስቀል ከሎ ማለት። ስለዚ ክመርር ከሎ ህይወትና ንኣምላኽ ከነኽብሮ ከሎ፣ ንኣምላኽ ከነመስግኖ ከሎ እንታይ ይኸውን? ናይ እግዚኣብሔር ክብሪ ይመጽእ። ሽዑ ኤሊም ነስተማቕሮ። ሽዑ እቲ ሰዓሪ ህይወት ኣብ ህይወትና ነስተማቕሮ። ኤሊም ማለት ሰዓሪ ህይወት ምስትምቓር ማለት እዩ። ክርስትያን ድማ እንታይ ክኸውን ተጸዊዑ? ሰዓሪ ክኸውን ተጸዊዑ። ኣሜን። ካብ ሰዓርቲ እንታይ ንገብር ኢና? ኣዚና ንበልጽ ኢና። ካብቶም ኣብ ብሉይ ኪዳን ዘሎ ሰዓርቲ ዝበሃሉ ሲ ካብ በዓል ሙሴ፣ ካብ በዓል ኤልያስ ዝበልጽ መንፈስ ተቐቢልኩም ኢኹም። ኣሜን ዶ? ስለዚ ነዚ ህይወት እዚ ድማ እንታይ ክንገብሮ ይግባኣና? ከነስተማቕሮ ይግባኣና። ኣብ ፊልጵ ምዕራፍ 3 ክዛረብ ከሎ ብዝኾነ ኮይኑ ኢሉ ትንሳኤ ሙታን እንተኣርከብኩ ኢለ ብሞቱ እንታይ ነገርኩ? እናመሰልኩ ንእኡን ሓይሊ ትንሳኤ ሕብረት መከሩን ምእንቲ ክፈልጥ ኩሉ ከም እንታይ እቆጽሮ ኣለኹ? ከም ወጽዓ እቆጽሮ ኣለኹ። ስለዚ እቲ እቲ ማራ ዝኾነ ህይወትካ ስለ ዘማረርካ ኣይምቅርን። ማራ ስለ ዘማረርካ ኣይምቅርን። ማራ ብምንታይ ዝምቅር? እቲ ዝተሰቐለ ክርስቶስ ናትካ ክትገብሮ ከለኻ፣ ሞትካ ንሞቱ ክመስል ከሎ። እንታይ ዶ ብፍላይ ኣብ ናይ ከረን ስብከት ጎይታ ደጋጊሙ ሰብኮ ዝነበረ ስብከት እንድሕር ኣስተብሂልኩምሉ ሲ፣ ሓደ ስጉምቲ ዝጎተተካ ክንደይ ኪድ ምስኡ? ክልተ ስጉምቲ ኪድ ምስኡ። በዚ ዝጸፍዓካ እንታይ በሎ? በዚ ምለሰሉ ዝብል ስብከት እዩ ማለት እዩ። ስለዚ ንተሰቕለ ክርስቶስ ናትካ ብምግባር ማለት እዩ። ዝጸልኣካ ሓውካ ምፍቃር፣ ንዝሓሜካ ኣንጻሩ ዘይምምላስ። በዚ ብምግባር ኣብ ልዕሊ እንታይ ትገብር? ሮን ሓዊ ኣብ ርእሱ ትገብር። ስለዚ ከምዚ ብምግባር እንታይ ትገብር? እቲ በረኸት ናይ ኣምላኽ ኣባኻ ይመጽእ። ናይ ትንሳኤ መንፈስ ኣባኻ ተስተማቕሮ ማለት እዩ። ሞትና ንሞት ተዘይመሲሉ ግና ትንሳኤ ድማ፣ ኣብ ትንሳኤ ድማ እንታይ ክንገብር ኣይንኽእልን ኢና። ክንሓብሮ ኣይንኽእልን ኢና። ስለዚ ናይ ትንሳኤ ህይወት ክንነብር ኣይንኽእልን ኢና ማለት እዩ። ስለዚ ንኤልም ተስተማቕሮ ወይ ድማ እቲ ማይ ህይወት ተስተማቕሮ ኣብ ህይወትካ እንታይ ክኸውን ከሎ እዩ? ነቲ ሞት ክርስቶስ ድማ ክትሓብሮም ከለኻ እዩ ማለት እዩ። ኣሜን ዶ? ክብሪ ንኣምላኽ ይኹን። ስለዚ ኩሉ ሳዕ መስቀል ክርስቶስ ወይ ድማ እቲ ጎይታ ዝነብሮ ዝነበረ፣ ብፍላይ ሂማኒቲ ወይ ድማ ክርስቶስ ብስጋ ከሎ ዝመላለሶ ዝነበረ ህይወት ክንመላለሶ ጎይታ ይደሊ እዩ። ኣብዚኣ ጥራሕ ድዮም ማይ ሰትዮም ደቂ እስራኤል? እንከይድ ኢና ሓቂ፣ ኣብ ምዕራፍ 17 ናይ ዘጸኣት ድማ እንተኸይድና፣ ዘጸኣት ምዕራፍ 17 እንታይ እዮም ኮይኖም ደቂ እስራኤል? ካብ ኣብዚኣ ኣብ ጥቓ ኤሊም ይቕመጡ ነይሮም፣ መሊሶም ድማ ከይዶም ማለት እዩ። እንታይ ድማ ገይሮም? ጸሚኦም ማለት እዩ። ምዕራፍ 17 ካብ 1 ክሳዕ 6 ከባቢ ተሪእናዮ። እንደገና ምዕራፍ 17 እንታይ ክገብሩ ከለዉ ኢና ንሪኦም? ንምንታይ ካብ ግብፂ ኣውፅኻና እናበሉ እንታይ ክገብሩ ጀሚሮም? ከጉረምርሙ፣ ከማርሩ፣ ንሙሴስ ዋላ ክሳዕ ክቐትልዎ እዮም ደልዮም ማለት እዩ። ስለዚ ሰብ ከማርር ከሎ ሽግሩ እንታይ እዩ? እንደገና ምዕራፍ 17 ማይ ስለ ዝሰኣኑ እዮም። ክሳዕ ብዳርባ እንታይ ክገብርዎ ደልዮም? ክቐትልዎ ደልዮም ማለት እዩ። ስለዚ ንኸይድ ንራእይ ምዕራፍ 17። ኩሉ እቲ ኣኼባ ደቂ እስራኤል ከኣ ኣብ በረኻ ሲና ነቐለ፣ ከም ትእዛዝ እግዚኣብሔር ድማ ኣብ ሰፈር ናብ ሰፈር እናተጓዓዙ ኣብኡ ረፊዶም ሰፈሩ። እቲ ህዝቢ ከኣ ዝሰትዮ ማይ ኣይነበሮን። እቶም ህዝቢ ድማ ንሰትዮ ማይ ሃበና ኢሎም ምስ ሙሴ ተቋየቑ። ሙሴ ከኣ ስለምንታይ ምሳይ ትቋየቑ? ስለምንታይ ከ ንእግዚኣብሔር እትፍትኑ? በሎም። እቲ ህዝቢ ከኣ ካብኡ ማይ ጸሚኦም ንሙሴ፣ ስለምንታይ ኢኻ ንሕናን ደቅናን ማልናን ብጽምኢ ክንመውት ኣብ ግብጺ ዘደየብካና? ኢሎም ኣጉረምረሙሉ። ሙሴ ከኣ ነዚ ህዝቢ እዚ እንታይ ክገብሮ እየ? ብዳርባ እምኒ ክቐትሎ ቁሩብ ተሪፎም ኣለዉ ኢሉ ናብ እግዚኣብሔር ኣእወየ። እግዚኣብሔር ድማ ሙሴ ኣብ ቅድሚ ህዝቢ ሕለፍ እሞ ካብ ዓበይቲ እስራኤል ከኣ ምሳኻ ውሰድ፣ ነቲ ርባ ከኣ ዝወቓዕካላ በትርኻ ድማ ኣብ ኢድካ ሒዝካ ኪድ በሎ። ስለዚ እንታይ ገይርዎ ሽዑ? ነቲ ከውሒ ሕረሞ እሞ ከይዶም ካብኡ ድማ እንታይ ክወጽእ እዩ? ማይ ክወጽእ እዩ። ካብኡ ድማ እንታይ ክገብሩ እዮም? ክሰትዩ እዮም። እዚ ከውሒ እዚ ከዓ መን እዩ? ክርስቶስ። ክርስቶስ ክንብል ከለና እዚ ከውሒ እዚ መን እዩ? ክርስቶስ መዓስ እዩ እዚ ከውሒ እዚ ኮይኑ ማለት እዩ? ድሕሪ ትንሳኤ ኣብ መስቀል ድማ እንታይ ክኸውን ከሎ? ክሕምሸሽ ከሎ ማለት እዩ። ዮሃንስ ምዕራፍ 19:34 እንታይ ይብለና? ብጎኑ ድማ ምስ ወግኡ ካብኡ እንታይ ወፀ ኣለና? ደምን ማይን ወፂኡ። ሓቂ? እቲ ደም ንምንታይ እዩ? ንምድሓን። እቲ ማይ ከ ንምንታይ? ንህይወት ማለት እዩ። ስለዚ ኣብ ህይወት ክትመላለስ ከለካ ናይ ትንሳኤ ህይወት ኣብ ህይወትካ ተስተማቕሮ ብምንታይ እዩ? ካብ መንፈስ ኣምላኽ ምስታይ እዩ። መንፈስ ኣምላኽ ምምላእ እዩ ማለት። መንፈስ ኣምላኽ ሃረር ምባል ማለት እዩ። ክብሪ ንኣምላኽ። ስለዚ ብደም ክርስቶስ እንታይ ኢኻ ትገብር? ካብ ግብፂ ኢኻ ትወፅእ። ኣብ ህይወት ክትመላለስ ከለኻ ግን ኣብ ምንታይ ኢኻ ትመላለስ? መንፈስ ኣምላኽ ትመላለስ። ቃል እግዚኣብሔር ክዛረብ ከሎ እንታይ ይብለና? ውሉድ ኣምላኽ ድማ ብምንታይ እዮም ዝመላለሱ? ብመንፈስ ኣምላኽ እዮም ዝምርሑ። ሓቂ? ስለዚ መንፈስ ኣምላኽ እንታይ ይገብረና? የድልየና ማለት እዩ። መንፈስ ኣምላኽ ተዘይብልካ እንታይ ኢኻ ትኸውን? ዕንክሊል ክትብል ክትጉረምርም ኢኻ ትነብር። እግዚኣብሔር ካብ ከምዚ ዓይነት ህይወት የውፃና። የውፃና። ስለዚ እንታይ ኮይኖም ደቂ እስራኤል ዘጉረምረም ህዝቢ ኸ ኣይጓዓዝ እዩ ዝገርመኩም። ደቂ እስራኤል 40 ዓመት ሲ ኮለል ክብሉ እዮም ኣሕሊፎሞ። ዘጉረምርም ህዝቢ ኣይጓዓዝን ኣይሳገርን። ስለዚ ኣብ ህይወት ሰብ ብፍላይ ኣብ ቀዳማይ ቆሮንቶስ ምዕራፍ 10 እንታይ ይብለና ኣሎ? ኩላቶም ከኣ ካብቲ ሓደ መንፈሳዊ መስተ ሰተዩ፣ ካብቲ ዝስዕቦም ዝነበረ መንፈሳዊ ሰትዮም እዮም እሞ፣ እዚ እቲ ከውሒ እቲ ከኣ መን እዩ? ክርስቶስ እዩ። እዚ እቲ ከውሒ እዚ ዝተሓምሸሸ ክርስቶስ ንሱ እንታይ እዩ? ማይ ህይወት እዩ። ካብኡ እንታይ ኣሎ? ማይ ኣሎ። ንኹሉ ዘስቲ ማይ ኣሎ። ኣብ ምዕራፍ 7 ናይ ወንጌል ዮሃንስ ከ እንታይ ኢሉ? ብዓብዪ ጭድርታ ዝጸምአ እንተሎ ናባይ ይምጻእ እሞ ይስተ፣ ካብ ከብዱ ድማ እንታይ ክወጽእ እዩ? ሩባታት ማይ ህይወት ክበዝሕ እዩ። ክብሪ ንስሙ ይኹን። ስለዚ ኣብ ክርስቶስ እንታይ ኣሎ? ማይ ህይወት ኣሎ። ንኹሉ ሰብ ዘርዊ፣ ንኹሉ ሰብ ዘጽግብ እንታይ ኣሎ? ማይ ህይወት ኣሎ ማለት እዩ። ስለዚ ናብ ክርስቶስ እንድሕር መጺና፣ ናብ ክርስቶስ እንድሕር ደሊናዮ፣ ንኹሉ ሰብ ዘርዊ ማይ ህይወት ኣለዎ ማለት እዩ። ስለዚ ሙሴ ንመን እዩ ዘመልክት? ንሕጊ እዩ ዘመልክት። እቲ ከውሒ ከዓ መን እዩ? ክርስቶስ እዩ ኢልና ኣለና። እቲ ማይ ድማ መንፈስ ኣምላኽ እዩ ማለት እዩ። ውርድ ኢሉ ምዕራፍ 7 እንታይ ኢሉ? ክርስቶስ ኣይከበረን ዝነበረ እሞ መንፈስ ኣምላኽ ማይ ወርደ ነበረ። እዚ ድማ ብዛዕባ እቲ ምስ ኣመኑ ዝቕበልዎ መንፈስ እዩ ዝተዛረበ እዩ። ስለዚ ኣብ ዘፍጥረት ምዕራፍ 2 ከድኩም ተሪኢኹሞ ከዓ፣ እቲ ሩባ ኣምላኽ ዝበሃል፣ ምዕራፍ 2 ቁጽሪ 10 ማለት እዩ። እቲ ሩባ ኣምላኽ ንገነት ኤደን ዘስቲ ኩሉ ድማ ካብ ሩባ ኣምላኽ ይውሕዝ ነበረ ኢሉ ምሽ? እሱ ድሕሪኡ እንታይ እዩ ኣውፂኡ? በርባዕተ ወገኑ ዝውሕዝ እዩ ነይሩ፣ ሓቂ? ፍርያት ናይቲ ማይ እንታይ ነይሩ? ወርቂ፣ ብድሎ፣ ክቡር ዕንቁ ድማ ነይሩ ማለት እዩ። እዚኣቶም ተራሪናዮም፣ እቶም ብዶላ ዝበሃል ወርቂ መን እዩ? ናይ ኣምላኽ ባህሪ እዩ። ብዶላ ከዓ እንታይ እዩ? ናይ ክርስቶስ ናይ ምድሓንና ወይ ድማ ብሩር ኣብ ሓድሽ ኪዳን ድማ፣ ኣብ ቆሮንጦስ ድማ እንታይ ይብሎ? ክቡር ኣእማን ብወርቅን ብሩርን ክቡር ኣእማን እናበለ ተዛሪብዎ ኣሎ ማለት እዩ። ስለዚ እቲ ክቡር ዕንቁ ድማ ካብ ምንታይ ዝወፅእ? ካብቲ ብዶላ እዩ ዝወፅእ። ብዶላ ድማ እንታይ ይኸውን መሲልኩም? ከምዚ ገረብ ዓይነት ኣብ ውሽጢ ማይ ዝርከብ እዩ። ምስ ኣውፀኻዮ ትሰብሮ እሞ ከምዚ ገረብ ዓይነት እዩ ዝመስል። ትሰብሮ እሞ ካብኡ እንታይ ይወፅእ መሲልኩም? እቲ ክቡር ዕንቁ ይወፅእ ማለት እዩ። ክርስቶስ ድማ ምስ ተሰቕለ፣ ምስ ተወቕዐ እንታይ ኮይኑ? ካብኡ ዝፍልፍል ማይ ህይወት ወፂኡ። ኣሜን። ንኹሉ ዘርዊ፣ ንኹሉ ዘጽግብ ማይ ህይወት ካብ ክርስቶስ ወፂኡ። ክብሪ ንኣምላኽ ይኹን። ስለዚ ኣሕዋተይ ከምዚ ዝበለ ኣቬለብል ኣለና ማይ። ሰቲና ክንረወየሉ፣ ሰቲና ክንሕጎሰሉ፣ ሰቲና ባህ ዝብለና ማይ ህይወት ኣምላኽ ንህዝቡ ኣዳልዩ። ኣሜን። ስለዚ ብጽምኢ ክንወሓጥ ፍቓድ ኣምላኽ ኣይኮነን። ከነማርር ፍቓድ ኣምላኽ ኣይኮነን። ኮለል ክንብል ኣብ ሓደ ጎደና ፍቓድ ኣምላኽ ኣይኮነን። እንታይ ደኣ ክንጓዓዝ ተኾይንና ሰቲኻ ኢኻ ትጓዓዝ። ኣሜን። ስለዚ ኣምላኽ ንኣዳም እንታይ ክገብሮ ኣለዎ? ክዓያ ስለ ዘለዎ እታ ምድሪ እንታይ ክገብሮ ኣለዎ? ዝብላዕን ስተን ክህቦ ኣለዎ። ደቂ እስራኤል ድማ ክጓዓዙ እንድሕር ደኣ ኮይኖም ክበልዑን ክሰትዩን ኣለዎም ማለት እዩ። ክርስትያናት ሎሚ ድማ ክንጓዓዝ እንድሕር ደኣ ኮይና እንታይ ክንገብር ኣለና? ክንበልዕን ክንሰትን ኣለና። That's it። ኣሜን። ተዘይበሊዕካ ተዘይሰቲኻ ከም ደቂ እስራኤል ኮለል ክትብል ትነብር፣ ኣይትዓቢ፣ ኣይትውስኽ፣ ንዘለኣለም ድማ ከምኡ ኢልካ ትነብር ማለት እዩ። ናጎምካ ካብዚ ህይወት እዚ ኣምላኽ የውፅኣና። Yes። ኣሜን። ኣሜን። ንጓዓዝ ንደሊ እንዲና ሓቂ? Yes። ኣብ በረኻ ክንሞታ ንደሊ ሓቂ? ናይ ትንሳኤ ክርስቶስ ከነስተማቕሮ ንደሊ ሓቂ? ስለዚ ህይወትና ከምኡ ይኾን እዩ። ኣብ ዘኍልቍ ምዕራፍ 30 ድማ፣ ምዕራፍ 20 ድማ እንተሪእናዮ፣ ይቕሬታ፣ ደቂ እስራኤል እንደገና ኣብ ማሳን መሪባን መጺኦም ድማ ጸሚኦም ሓቂ። ምዕራፍ 7 ኣብ ማሳ መሪባ ነይሮም። ሕጂ እንደገና ማሳ መሪባ መጺኦም። ሰቦ፣ ኮይኖም ናብታ መሰቲዕካ ተመሊሶም ማለት እዩ። እዛ ማሳ መሪባ እንታይ ማለት እዩ? ማሳ ማለት ምፍታን ማለት እዩ። መሪባ ድማ ወይ ድማ ምጉርምራም እዩ ትርጉሙ ማለት እዩ። ኣብ ክንዲ ዝጓዓዙ ኮለል ክብሉ ክሕልፍዎ ከለዉ ንርኢ ማለት እዩ። ምዕራፍ 20 ተራሪናዮ ከምዚ ይብለና። ከምኡ ድማ ናብ ብኤር ተጓዓዙ። እቲ እግዚኣብሔር ብዛዕባ ሙሴ ነቲ ህዝቢ ኣከቦ፣ ኣነ ማይ ክህቦም እየ። መን ክህቦም እየ? ኣነ ማይ ክህቦም እየ ዝበሎ ዒላ እዩ። ሽዑ እስራኤል እዚ መዝሙር እዚ ዘመሩ፣ ነቲ ዒላ ኸዓ ፈልፍል፣ ንኡ ኸዓ ዘመሩሉ። እቲ ሹማምንቲ ኸዓ ኳዓትዎ፣ ኣውራታት ህዝቢ ኸዓ ብዘንጊ መንግስታት ብበትሮም ዝጎድጎድዎ ዒላ ኣብ በረኻ ድማ ማታን። እግዚኣብሔር ዓይኒ ማይ ሂብካኒ እናበሉ ድማ ቅጽል ማለት ምዕራፍ 21 ዘኍልቍ ማለት እዩ። ኣብ ምዕራፍ 20 ኣብ ማሳ መሪባ ነይሮም፣ ምዕራፍ 21 ድማ ናብዛ ዒላ እትበሃል ቦታ መጺኦም ማለት እዩ። ስለዚ ኣብ ማሳ መሪባ የጉረምርሙ ነይሮም፣ ኣብ ማሳ መሪባ ይኹን ኣብ ራብዓይ ቦታ እንደገና ድማ ኣብዛ ዒላ እትበሃል ቦታ ድማ መጺኦም ማለት እዩ። ኣብዛ ዒላ ድማ እንታይ ክገብሮም ከሎ ኣምላኽ ማይ ክህቦም ከሎ ንርኢ። እግዚኣብሔር ኣነ ማይ ክህቦም እየ ኢሉ። እግዚኣብሔር ማይ ኣዳልዩ ሓቂ? ምዕራፍ 7 ጎይታ ከቢሩ እንዲ ሕጂ ሓቂ? Yes። እዚ ንኹሉ ሰብ ዝኸውን ማይ ኣሎ ማለት እዩ። ሓቂ እንዲ? Yes። ግን እቶም ደቂ እስራኤል እንታይ ክገብሩ ኣለዎም? ኩዕቲ ድማ ኣለዎም ማለት እዩ። ክዝምሩ ክኽእሉ ኣለዎም ከዓ ማለት እዩ። ምኽንያቱ ኣብ ልቢ ሰብ ከምዚ ግርማውያን ኣንጸሪና ዝጸንሐ ሲ እንታይ ኢልና ነርና? ኣምላኽ ኣዳልዩ እዩ። ናትካ እትገብሮ ግና ባዕልኻ ክትገብር ኣለካ። ጽሩይ ልቢ ክህልወካ ክኽእል ኣለዎ። ሓንሳ ሓንሳ ነቲ ዓይኒ ማያትካ ዝደፍን እንታይ እዩ? ርስሓት ክህሉ ከሎ ብልብኻ፣ ሓጢኣት ክህሉ ከሎ ውሽጥኻ፣ ንኣምላኽ ከም ዝግባእ ዘይምድላይ እንታይ ይገብረካ? ንዓይኒ ማያትካ ይደፍኖ። ስለዚ እዚኦም ድማ እንታይ ገይሮም? ነቲ ዒላ እንታይ ገይሮም? ኩዒቶም፣ ጭቃ ዘበለ፣ ርስሓት ዘበለ ድማ እንታይ ገይሮም? ኣውፂኦሞ ማለት እዩ ካብ ህይወት። ስለዚ ካብ ህይወትና ድማ እንታይ ክነውፅኦ ይግባኣና? ብምሉእ ዝደፍኖ ዘበለ፣ በረኸትና ዝደፍን ዘበለ፣ ዓይኒ ማያትና ዝደፍን ዘበለ እንታይ ክንገብሮ ይግባኣና? ክንኣልዮ፣ ክነውፅኦ ይግባኣና። ማይ ኣብዚ ዓዲ ብዙሕ መፃረዪ እዩ ዝሓልፍ ሓቂ። ሰትይዎ ማይ ክንደይ ኬሚካል ይሓልፎ። ተፃርዩ፣ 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 ድሕሪ እንታይ ይኾን? ፅሩይ ማይ ይመፀካ ሓቂ። ክርስትና ከዓ ልክዕ ከምኡ። ልብኻ ምስ ፀረየ፣ ልብኻ ምስ ተቐደሰ፣ ፅሩይ ማይ ተስተማቕሮ። ተዘይኮይኑ እንታይ ክኸውን መሲልኩም? እቲ ርስሓት እንታይ ይገብሮ? ይደፍኖ። ንኣብነት ዒላታት እንተ ሪኢኹሞ ሲ፣ ገለ ውሕጅ ምስ መፀ፣ ጭቃ ይመፅእ፣ ገለ እሞ እንታይ ይገብሮ? የበላሽዎ፣ ይደፍኖ። ፅሩይ ዝረኣዮ ይረስሕ ማለት እዩ። ስለዚ ደቂ እስራኤል ድማ እንታይ ክገብርዎ ከለዉ? ኩዕትዎ ከለዉ ንርኢ ማለት እዩ። ዒላ እንታይ ጌርካ ኢኻ ትረኽቦ? ኩዒትካ እዩ ዝርከብ። ምኹዓት ብምንታይ ኢኻ ትኹዕቶ? እንታይ እዮም ገይሮም? መዝሙር ዘመሩ። እንታይ እዮም ድማ ዘሚሮም? ነቲ ዒላ ድማ ፈልፍል ፈልፍል እንዳበሉ ዘሚሮም ማለት እዩ። ስለዚ ከመይ ጌርና ኢና ማይ ንሰቲ? ብኸመይ ኢና ኸ መንፈስ ኣምላኽ ንፀምኦ? ብኸመይ ኢና ኸ መንፈስ ኣምላኽ እንታይ ንገብሮ? ንረውየሉ ድማ እንታይ ኢልና? ቃል ኣምላኽ ብምንባብ፣ መዝሙር ብምዝማር፣ ብምስጋና፣ በምልኾ። በዚ ኩሉ እንታይ ንገብር? መንፈስ ኣምላኽ ንምላእ። ቆሎሴ ከምኡ ብለና፣ ኤፌሶን ድማ ከምኡ ብለና፣ ሓቂ ብቃል ኣምላኽ ንምላእ፣ ብጸሎት ንምላእ፣ ብመዝሙር ንምላእ። ስለዚ ኩሉ ሳዕ ምኹዓት ግና ናይ ኩላትና ተራ እዩ ማለት እዩ። ካልኣይ ካብ እንታይ ንምላእ? ስም ጎይታ ብምጽዋዕ ድማ። መሳፍንቲ ምዕራፍ 16 እንተ ርኢናዮ፣ ሲምሶን ዝክሮ ኢኹም ሓቂ? ሲምሶን ሓደ ግዜ 1000 ዝኾኑ ሰብኡት ብመንጋጋ ኣድሪ ገይሩሲ ወቒዑ ወቓቒዑ ቀቲልዎ። 1000 ዝኾኑ ፍልስጤማውያን። ሓደ ሰብኣይ ኣዝዩ ሓያል እዩ። እና ሕጂ እዚ ሰብኣይ እዚ ንሓደ መዓልቲ ንኩሎም ኣጥፊኡ ምስ ወደአ፣ ምዕራፍ 16 እንታይ ኮይኑ? ነብሱ ጸሚኣ ንሞት ቀሪባ፣ ናብ ምርኮ ቀሪቡ ማለት እዩ። ሓንሳ ሓንሳ ጸሊኻ ብዙሕ ነገር ምስ ኣስለጥካ፣ ብዙሕ ነገር ምስ ገበርካ፣ ነብስኻ እንደገና ትጸምእ፣ እንደገና ነብስኻ ትሕለል፣ ናብ ምርኮ ዝቐረብካ ኮይኑ ይመስለካ ማለት እዩ። ሽዑ ሙሴ እንታይ ገይሩ? ሲምሶን እንታይ ገይሩ? ናብ ኣምላኽ ጸዊዑ። ስም ኣምላኽ ክጽውዕ ከሎ ንርኢ። ሽዑ ኣምላኽ ነታ ሌሓ ዝነበረት ገና ሰንጠቓ፣ ኣብኣ ድማ ማይ ወጸ፣ ምስ ሰተየ ድማ መንፈሱ ተመልሰ፣ ሓወየ ኸኣ እዩ። ክብሪ ንኣምላኽ። መንፈሱ እንታይ ገበረ? ተመልሰ፣ ሓወየ ኸኣ። ስለዚ ማይ ምስ ሰተኻ እንታይ ኢኻ ትኸውን? መንፈስካ ይምለስ፣ ትሓወ ድማ ማለት እዩ። ስለዚ ኣብ መንፈስ ኣምላኽ እንታይ ኣሎ? መንፈስካ ይምለስ፣ ምሕዋይ ድማ ኣሎ፣ ምጥዓይ ድማ ኣሎ። ስለዚ ዝኾነ ዓይነት ኣብ ህይወትካ ዘይትደልዮ ባህርያት ብምንታይ እዩ ዝጠፍእ? መንፈስ ኣምላኽ እዩ ዝጠፍእ። ቃል ኣምላኽ ምስ ኣንበብካ፣ ምስ ጸለኻ፣ ምስ ዘመርካ፣ ምስ ኣመስገንካ፣ ብምሉእ እቲ ትጸልኦ ዝነበርካ ባህርያት ወይ ድማ ንኸይትገድፎም ዘሸግሩኻ ዝነበሩ ነገራት ራይት ኣወይ ክጠፍኡ ከለዉ ትሪኦም። ክርስትና ናይ ጸጋ እዩ። ኣሜን። ከምዚ ክጉርፍ እየ፣ ክጉርፍ እየ፣ ክጉርፍ እየ እናበልካ ትኸዶ ኣይኮነን። ሃይማኖት ኣይኮነን ክርስትና። ክርስትና ናይ መንፈስ ቅዱስ ህይወት እዩ። ልክዕ እታ ማይ ምስ ሰትያ፣ መንፈሱ ተመሊሱ ሓውዩ ተነቓቒሑ እዩ ማለት እዩ። ስለዚ ሎሚ ኣብ ህይወትና ምንቕቓሕ ንደሊ፣ ምሕዳስ ንደሊ፣ ምሕዋይ ንደሊ፣ ሓንሳብ ዘሸግረና ባህርያት ደሎ፣ ዘሸግረና ባህርያት ደሎ። ነዚ ዘሸግረና ባህርያት ብምንታይ ኢና ንስዕሮ እንተ ኢልና፣ ናብ ኣምላኽ ብምቕራብ ጥራሕ ኢና ንስዕሮ። That's it. Finished. ዘሸግረካ ባዕልኻ ኣይትወፅኦን ኢኻ፣ ኣይትኽእሎን ኢኻ። ክርስትና ብግበር ከምዚ ትኽእሎ ወይ ድማ ትወፅኦ ህይወት ኣይኮነን። That's simply እንታይ? ግሬስ እዩ። ስለዚ ናብ ኣምላኽ ምቕራብ ይሕሸና። ናብ ኣምላኽ እንተመጺኻ እግዚኣብሔር እንታይ ይህበካ? ቃሉ ይህበካ። ቃሉ ልኢኹ ፈወሶም። እንታይ ድማ ገበሮ? ካብ ጉድጓዶም ድማ እንታይ ገበሮ? ኣናገፎ። ንሲምሶን ናብ ምርኮ ቀሪቡ እንከሎ እንታይ ገይሮ? ቃሉ ልኢኹ፣ መንፈሱ ልኢኹ፣ ማይ ኣስትዩ እንታይ ገይሮ? ካብ ጉድጓድ ኣውፂኡ፣ ኣብ በሪኽ ድማ ኣቒምዎ ማለት እዩ። ክብሪ ንስም ኣምላኽ ይኹን። ሳልሳይ ድማ ብምንታይ ኢና መንፈስ ኣምላኽ ንሰቲ፣ ብምንታይ ኢና ሓይልና ዝምለስ ብዝብል፣ ወሓዚ ማይ ኣበይ ዝርከብ? ኣብ ከተማ ኣምላኽ፣ ኣብ ቤት ኣምላኽ፣ ኣብ ማሕበር ኣምላኽ እዩ ዘሎ። ሰብ ህይወቱ ዝበላሽ እንታይ? ካብ ሕብረት ኣምላኽ፣ ካብ መጓሰ ኣምላኽ ክርሕቕ ከሎ እዩ። መዝሙር ዳዊት 36 ከምዚ ይብለና፣ "ብስብሒ ቤትካ ይጸግቡ፣ ካብ ወሓዚ ባይታኻ ድማ ተስዮም።" ብምንታይ? ብብዝሒ፣ ብስብሒ ቤትካ ይጸግቡ። ስለዚ ምጽጋብ ኣበይ ዘሎ? ካብ ምንታይ ዝወፅእ? ኣብ ቤት ኣምላኽ። ሓቂ 133 እንታይ ይብለና? በረኸትን ህይወትን ኣበይ ኣዚዘ ኣለኹ? ኣብኡ ኣዚዘ ኣለኹ ኢሉ። ስለዚ እቲ በረኸት ኣብኡ ኣዚዙ ኣለዋ። ሰብ ካብ ኣሕዋት፣ ካብ ቤት ኣምላኽ ክርሕቕ ከሎ ድማ እንታይ ይኸውን? ይጸምእ። ስለዚ ኣምላኽ ኣብኡ ድማ ኣቐሚጦ ናይ ፍርፋሪ፣ ናይ ህይወት ፍርፋሪ ኣባኻ እዩ እሞ ብብርሃንካ ድማ ብርሃን ንርኢ ኣለና ኢሉ ማለት እዩ። ስለዚ ብስብሒ ቤት ንጸግብ፣ ናይ ህይወት ፍርፋሪ ንረኽበሉ ኣብ ምንታይ እዩ? ኣብ ቤት ኣምላኽ፣ ኣብ መጓሰ ኣምላኽ። ኣብኡ እንታይ ገይሩ እግዚኣብሔር? በረኸት ኣቐሚጡ። ኣብኡ እንታይ ገይሩ? ወሓይዝ ኣቐሚጡ። ምዕራፍ 46 ከዓ እንታይ ይብሎ? ወሓይዝ ንከተማ ኣምላኽ፣ እታ ቅድስቲ ቦታ ምሕደር እንታይ ገይርዋ ኣሎ? መሊእዋ ኣሎ። እታ ቅድስቲ ከተማ እዚኣ እንታይ እያ? ከተማ ኣምላኽ። ኢየሩሳሌም ምዕራፍ 62 ክንረኽባ ኢና። እዛ ከተማ ኣምላኽ ድማ እንታይ እያ? እዛ ቤተክርስትያን ቸርች እያ። እዛ ቤተክርስትያን እዛ መወዳእታ ክትኮን እያ? ሓዳስ ኢየሩሳሌም ክትኮን እያ። ኢየሩሳሌም እያ ክትከውን ማለት እዩ። ኣሜን። ክብሪ ንስሙ ይኹን። ስለዚ ወሓይዝ ንከተማ ኣምላኽ እታ ቅድስቲ ቦታ ምሕደር ተገይርዋ ኣሎ፣ መሊእዋ ኣሎ። ኣታ ኣሜን። ኣሜን። ማይ መሊእዋ ኣሎ። ኣሜን። ስለዚ ኣብ ቤት ኣምላኽ እንታይ ኣሎ ኩሉ ሰብ? ኣነ ዝበላ ደኺመ ድየ ወዲቐ ድየ ሰብ ቤተክርስትያን ክመጽእ ኣለኒ። ኣሜን። ብዘበልኩ ቢለስ ክመጽእ ኣለኒ። ምኽንያቱ እግዚኣብሔር ኣብኡ ከም ዘሎ ይፈልጥ እዩ። ሪጋርድለስ ዋት ናይ ቤተክርስትያን ኮንዲሽን ብዘይገድስ፣ እግዚኣብሔር ግና ካብ ግብረ ሃዋርያት ምዕራፍ 2 ጀሚሩ ንቤተክርስትያን ከም ዘይሓድጋ I am 100% sure። ቃል ኣምላኽ ህያው እዩ። ስለዚ ብዘበልካ ቢልካ ኣብ ቤት ኣምላኽ ክትርከብ ክትክእል ኣለካ ማለት እዩ። ዮኤል ምዕራፍ 3 ድማ ከምዚ ይብለና፣ በታ መዓልቲ እቲኣ ክኸውን እዩ፣ ኣኽራን ቁልዒ ወይኒ ክነትዑ፣ ሩባታት ከኣ ድማ ጸባ ክውሕዙ፣ ካብ ኩሉ ሩባታት ይሁዳ ከኣ ማይ ጃሕጃሕ ክብል እዩ። ካብ ቤት እግዚኣብሔር እውን ዓይኒ ማይ ክፍልፍል፣ ለሰ ሽጢም ከኣ ከስያ እዩ። ካብ ምን? ካብ ቤት እግዚኣብሔር ዓይኒ ማይ ክፍልፍል፣ ለሰ ሽጢም ከኣ ከስያ እዩ። ስለዚ ማይ ካብ ምንታይ ዝውሕዝ? ካብ ቤት እግዚኣብሔር እዩ ዝውሕዝ። ኣብ ቤት እግዚኣብሔር እንታይ ኣሎ? ማይ ህይወት ኣሎ። ምኽንያቱ እንታይ እዩ? ስም እግዚኣብሔር ዝጽውዕ እዩ። ምዕራፍ 11 ናይ ሮሜ እንታይ ኣሎ? ስም እግዚኣብሔር ዝጽውዕ ዘበለ ኩሉ እንታይ ክገብር እዩ? ክድሕን እዩ። ንሱ እንታይ እዩ? ሃብታም ኣምላኽ እዩ። ኣብኡ እንታይ ኣዳልዩ ኣሎ? በረኸት ኣዳልዩ ኣሎ። ኣብኡ ፍቕሪ ኣዳልዩ ኣሎ። ኣብኡ ሰላም ኣዳልዩ ኣሎ። ኣብኡ ጥዕና ኣዳልዩ ኣሎ። ኣብኡ ምድሓን ኣዳልዩ ኣሎ። ስለዚ እዚ ማይ እንታይ እዩ ዝገብር? ንኹሉ ሕማም እንታይ ዝገብር እዩ? ዝፍውስ እዩ ማለት እዩ። Praise God. ምዕራፍ 22 ሓቂ ከምኡ ኢሉ ኣብ ራእይ ዮሃንስ፣ እታ ኦም እንታይ ኮይና ኣላ? ፈውሲ ህዝብታት ኮይና ኣላ ማለት፣ ኣብ ቤተክርስትያን እንታይ ኣሎ? ምጥዓይ ኣሎ ማለት፣ ጥዕና ይመጽእ። ኣሜን። ስለዚ ናብ ቤት ክንመጽእ ከለና፣ ካብቲ ማይ ዝተላዕለ በረኸት ኣምላኽ ምጥዓይ ይመጽእ። ብምሉእ እቲ ኣብ ግብፃውያን ዝነበረ ባህሪ ድማ ካብ ህይወትና ክጠፍእ ከሎ ንሪኦ ማለት እዩ። ኣብ ግብረ ሃዋርያት ምዕራፍ 2 እንተዳሪና፣ ነቶም 120 ዝነበሩ ሰባት፣ በታ በዓል 50 መንፈስ ቅዱስ ምስ ወረደ እንታይ ኮይኖም እዮም? ህያዋን ኣማንቲ ኮይኖም። ሓቂ ቤተክርስትያን ድማ፣ ቀዳማይ ጴጥሮስ ድማ ከይና ትንያ ድማ፣ ቤተክርስትያን ብምንታይ እያ ትህነጽ? ብህያዋን ኣእማን እያ ትህነጽ ማለት እዩ። ስለዚ ህያዋን ኣእማን ዝገብረና እንታይ እዩ? መንፈስ ቅዱስ እዩ። ሓቂ ውጽኢት ናይ መንፈስ ቅዱስ ኣይገብረና? ተራ ኣእማን ዝነበርና ህያዋን ኣእማን ይገብረና። ህያዋን ኣእማን ማለት፣ ከምዚ ብሓዊ ሓሊፉ ዝወፀ እምኒ ማለት እዩ። ዝተፀርበ ማለት እዩ። ከምዚ ወይ ድማ ኣብ ቀዳማይ ጴጥሮስ ክዛረቦ ከሎ ድማ፣ ክቡር ኣእማን ወይ ድማ ብሓዊ ሓሊፉ ዝወፀ እምኒ ማለት እዩ። ብሓዊ ሓሊፉ ዝወፀ እምኒ ማለት፣ እቲ ወርቂ ናይ እግዚኣብሔር ባህሪ እዩ። እቲ ብሩር ድማ ናይ ክርስቶስ ምድሓን እዩ። እቲ ክቡር እምኒ ድማ፣ ካብ ክርስቶስ ዝወፀ ህይወት እዩ። Praise God. ስለዚ እንታይ እዩ? ከም ክቡር እዩ። ተራ እምኒ ኣይኮነን ማለት እዩ። ስለዚ ናብ ቤት ኣምላኽ ክንመጽእ ኮና ኩላቶም ኣሕዋት ክቡራን ምዃኖም ክንፈልጥ ኣለና። ሓደ ግዜ በለዓም ንደቂ እስራኤል ባላቅ ክረግሞም ኢሉ ምስ መጸ ሲ፣ እንታይ ኢሉ? እዚ ህዝቢ እዚ ምንም ነገር የብሉን ኢሉ። ዋላ እኳ ሓጢኣት ከለዉ እኮ እዩ። ደቂ እስራኤል ወዲቖም ከለዉ እኮ እዩ። ግን ክቡራን እዩ። ኣሜን። ክብሪ ንኣምላኽ ይኹን። ስለዚ እታ 12 ፍረ እትህብ ፈውሲ ህዝብታት ድማ እያ ኢልዋ ኣሎ ማለት እዩ። ስለዚ ማያትና እንታይ ኣሎ? መዐቀኒ ድማ ኣለዎ ህይወትና። ኩሉ ሳዕ ክርስትና መዐቀኒ ኣለዎ። ኣብ ሕዝቅኤል ምዕራፍ 47 ክዛረብ ከሎ፣ ንሱ ድማ ናብ ደገ ቤት መለሰኒ ኢሉ፣ እንደገና ብምብራቕ ኣቢሉ ከእትዎ ከሎ፣ ክመዝኖ ከሎ ድማ ንርእዮ ማለት እዩ። ኣብዚ ንሪኦ ዘለና ብፍላይ ድማ ናብ ደገ ቤት ኣእተወኒ ኢልዎ ዘሎ፣ ናብ ደገ ቤት እትኣቱ፣ ምዕራፍ 10 ናይ ወንጌል ዮሃንስ ተና ተሪእናዮ፣ እቲ ደገ መን እዩ? ክርስቶስ እዩ። ስለዚ ደገ ድማ ናይ ምንታይ? መእተውን መውፅእን እዩ ሓቂ። እዛ ደገ እዚኣ ናይ መን እያ? እታ ቤተ ክርስቲያን እያ ማለት እዩ። ናብኡ እትይዎ ማለት እዩ። ብምብራቕ ኣቢሉ ከዓ ዝርኢ፣ እዚ በቲ ክብሪ ኣምላኽ ክገብሮ ከሎ ክመዝኖ ከሎ ንርኢ ማለት እዩ። መሰውኢ ደቡብ ድማ ይወርድ ነበረ እዩ። እቲ መሰውኢ ድማ እንታይ እዩ? መዐቀኒ ድማ መስቀል እዩ ማለት እዩ። ከምቲ ኣቐዲመ መጀመርታ ክንጅምር ከለና ዝበልናዮ መዐቀኒ ናይ ክርስትናና፣ መዐቀኒ እቲ ብትንሳኤ ምምላስና፣ ናይ ትንሳኤ ህይወት ንመላለስ ከም ዘለና መምዘኒ እንታይ እዩ? ብመንገዲ መስቀል ክትሓልፍ እንከለኻ እዩ። ስለዚ እንታይ ኢልዎ ኣሎ? መሰውኢ ብደቡብ ኢሉ ድማ ይወርድ ነበረ እዩ። ስለዚ ሓንሳ ሓንሳ ናይ ህይወት ሰብ እንታይ ኣሎ? ብመከራ ክትሓልፍ ከለኻ ሲ መንፈሳዊ ዕቤት ትሓልፍ ከም ትሳገር ከም ዘለኻ ክትኣምን ኣለካ። እቲ 1000 ዓመት ድማ መዐቀኒ እዩ። ኣብ ኤፌሶን ምዕራፍ 4 እንተራሪናዮ፣ እንታይ ዝበሃል ኣለዉ? ሕብረት እምነት፣ ፍልጠት ወዲ ኣምላኽ፣ ምሉእ ሰብኣይ ናብ ልክዕ ፍጹም ብጽሕና ክርስቶስ ድማ ኢልዎም ኣሎ። ሓቂ እዚኣቶም ኣርባዕቲኦም እንታይ እዮም? መለክዒ ናይ ሓደ ኣማኒ እዮም። ኣብ ምዕራፍ 47 ናይ ሕዝቅኤል ኬድኩም ከተንብብዎ ኢኹም ማለት እዩ። ዲቴል ኣይከይድኒ። ወሲዱ ከሳግሮ ከሎ ኢና ንርኢ። መጀመርታ ወሲድዎ ማለት እዩ። ናብቲ ሩባ ምስ ወሰዶ፣ ናብቲ ማይ ምስ ወሰዶ ዓቂንዎ ማለት እዩ። እቲ መዐቀኒ እንታይ ኢልና? ናይ ህይወት ጉዳይ እዩ ማለት እዩ። ዓቂንዎ መጀመርታ ዓንካር ዓንካሪቱ በጺሑ፣ መሊሱ ኸይዱ ኣብ ብርኩ በጺሑ፣ መሊሱ ኸይዱ ኣብዚ ኣብ መዓንጡ በጺሑ። እንደገና ኣብ መወዳእታ ግን እንታይ ኮይኑ? ሓምቢሱ ክወጾ ዘይክእል ዒላ ኮይኑ ማለት እዩ። ስለዚ እዚ ናይ ምንታይ ምልክት እዩ? ናይ ህይወትና መዐቀኒ እዩ። ኣበየናይ ለቨል ኣለኹም ሎሚ? ጳውሎስ ክዛረብ ከሎስ ናብ ትንሳኤ ሙታን ኣበይ በጺሕኩም ኣለኹም? እቲ ማይሲ ኣብ ዓንካር ዓንካሪትኩም ድዩ ዘሎ? ኣብ ብርክኹም ድዩ ዘሎ? ወይስ ኣብ መዓንጣኹም ድዩ ዘሎ? ወይስ ኣብቲ መብዛሕትኡ ሰዓት መጀመርታ ኣማኒ ምስ ኮንካ ናብ ሕብረት እምነት ኢኻ ትመጽእ። ነዛ ሕብረት እምነት ትብል ብጎይታ ምስ ኣመንካ፣ ናብ ቅዱሳን ምስ መጻኻ፣ ናብ ቤት ኣምላኽ ምስ መጻኻ እንታይ ኢኻ ትኸውን? ናብታ ሕብረት እምነት፣ በታ ብእምነት እትርከብ ምድሓን ነፍሲ ወከፍ እንታይ ኣላቶ? እዚኣ ኣላቶ ማለት እዩ። እታ ዝተሓተት መዐቀኒ ማለት እዩ። ሽዑ ህይወትካ ንክርስቶስ ምስ ኣግዛእካዮ፣ መንፈስ ኣምላኽ ክትግዛእ ምስ ጀመርካ ድማ እንታይ ይኸውን? ናብ ፍልጠት ወዲ ኣምላኽ፣ ብፍልጠት ክርስቶስ ክትዓቢ ምስ ጀመርካ ድማ እንታይ ትኸውን? ናብ ኣብራኽካ ይበጽሕ ማለት እዩ። ድሕሪኡ ድማ ምስ ቀጸልካ፣ ህይወትካ ንክርስቶስ ምስ ኣግዛእካዮ፣ ህይወትካ ፍቓድካ ንኣምላኽ ምስ ኣግዛእካዮ፣ ብምሉእ ህይወትካ ክቆጻጸሮ ምስ ጀመረ ድማ ናብ እኹል ሰብኣይ፣ ናብ መዓንጣኻ ይበጽሕ ማለት እዩ። ባይ ዘ ወይ ማይ ኣብዚ ሲ ኖርማል ይኸይድ ኣሎ ሓቂ፣ ሓደ ክልተ ሰለስተ ናብ ይስጉም ኣሎ ሓቂ። ኣብ ማይ ክትስጉሙ ትኽእሉ? ኣብ ማይ እንታይ ዝገብረካ? ይሕዘካ እዩ ሓቂ። ነፍሲ ወከፍ ሰብ ኣማኒ ዝኾነ እንተ ንኣሽ እንተ ምዕባይ እንታይ እዩ? ረስትሪክትድ እዩ፣ ትሕዝ እዩ። ገሊኡ ቀስ ኢሉ እዩ ዝጓዓዝ። ምክንያቱ ኣብ ብርክ፣ ኣብ ክሳካ ተኮይኑ ሲ ስቲል ክትከይድ ትኽእል ኢኻ ሓቂ። ከም ድሌትካ እንታይ ክትገብር ኣይትኽእልን ኢኻ፣ ክትጎይ ኣይትኽእልን ኢኻ። ክርስትያን ድማ ልክዕ ከምኡ እዩ። ከም ድሌቱ ክኸይድ ኣይክእልን እዩ። ምክንያቱ ሓንሳእ ተጌርካ እዩ ኣምላኽ ኣድሒንካ እዩ። ረስትሪክትድ ኢኻ፣ ናይ ኣምላኽ ኢኻ። ከምቲ ኣብ ዘሌዋውያን 15 ዘሎ ሲ እታ ቤት ናይ መን እያ? እግዚኣብሔር እያ። ስለዚ ከም ድሌትካ ክሳዕ ኪንዮ ሲ ክትከይድ ኣይትኽእልን ኢኻ ማለት እዩ። ምናልባሽ ቀስ ኢልካ ትጓዓዝ ትኽእል፣ ኣጓዓዛኻ ንእሽተይ ክኸውን ይኽእል፣ ግን እንታይ ረስትሪክትድ ኢኻ። እዚኣ ናብ ሕብረት እምነት ምስ መጻና እያ። ንኣምላኽ ምስ ፈለጥናዮ፣ ንኣምላኽ ምስ ፈለጥናዮ ማለት ብኩሉ ወገኑ ንኣምላኽ ክንፈልጦ ምስ ጀመርና እንታይ ይኸውን? ኣብ ብርክኻ ይበጽሕ፣ ኣብ ብርክኻ ዝበጽሐ ማይ እንታይ ይገብረካ? ብርክኻ እንድሕር ዝበጽሕ ኮይኑ ማይሲ ኣብ ከም ትሕምብስ ወይ ገለ ትፈልጡ እዮም ሓቂ። ኣብ ብርክኻ ዝበጽሕ ማይ እንትበጽሕ እንታይ ትገብር? ከም ድሌትካ ትኸይድ ትኽእል ሓቂ። ይሕዘካ እዩ። ከም ድሌትካ እንታይ ትገብርን ኢኻ? ኣይትዛረብን ኢኻ። ከም ድሌትካ እንታይ ትገብርን ኢኻ? ከም ተራ ሰብ ኣይትኸውንን ኢኻ። ኣመለኻኽታኻ፣ ኣዘራርባኻ፣ ኣብ ኩሉ ነገርካ እንታይ ኢኻ? ሬስትሪክትድ ኢኻ፣ ትሑዝ ኢኻ። መለክዒ ናይ ህይወትና እዩ እዚ። እንድሕር ደኣ ከም ተራ ሰብ ንነብር ኮይና፣ ከም ተራ ሰብ ንውዕል እንድሕር ደኣ ኮይና፣ ጌና እንታይ ኢና ዘለና? ኣብ ሕብረት እምነት፣ ኣብቲ ኣብ እግርና ዘሎ ማይ ኢና ዘለና ማለት እዩ። ሽዑ ናብ ብጽሕና በጽሕና ግን ናብቲ እኹል ሰብኣይ ድማ ንሳገር ማለት እዩ። ስለዚ ማይ ብዝበዝሓሉ መጠን ኣብኡ ድማ ጸጋ ይዓዝዝ። ጳውሎስ ከምኡ ኢሉ ሓቂ። ኣብ ግዜ ሽግሩ ምናስ ክልተሲ ጸጋ ይኣኽለካ። ስለዚ እግዚኣብሔር ናብ መወዳእታ ናብ እንታይ ከእትወና ዝደሊ? ናብቲ ብግብርና ዘይኮነሲ ብጸጋ ቶታሊ depend on the grace of God ክንከውን እዩ ዘድልየና ማለት እዩ። ኣሜን። ናብቲ ብግርናስ ክንከዶ ዘይንኽእል፣ ሓምቢስካ ጥራሕ ክትወፅኦ ትኽእል፣ ብዘይካ ብኣምላኽ ብኻልእ ክትወፅኦ ዘይትኽእል ህይወት ዘእትወካ ማለት እዩ። እዚ ኣብ ህይወትካ ሓደ ነገር ለቨል ክትሰግር ከለኻ እንታይ ኣሎ? ምስኡ ዝኸይድ እንታይ ኣሎ? ፈተና ኣለዎ ማለት እዩ። ስለዚ ፈተና ክትሳገር ከለኻ፣ ዕሙቕ ዝበለ ፈተና ክትሳገር ከለኻ፣ ገለ ነገር ኣብ ህይወትካ ክመጽእ ከሎ እንታይ ትኸውን ኣለኻ ማለት እዩ? ካብ ሓደ ለቨል ናብ ሓደ ለቨል ትሳገር ከም ዘለኻ ክትፈልጥ ኣለካ። እታ 1000 ዓመት ኣላ ሓቂ፣ እታ 1000 ዓመት እዚ ኣይቀነካ። እታ 1000 ዓመት እንተዘይመሊእኻያ ኣይትሳግረካ ነብታ ሓንቲ። ነታ ኣብ እግርኻ ዘላ ነታ ንዓ ከይወዳእኻ ናብ ብርክኻ ክትሰግር ኣይትኽእልን ኢኻ። ናብ እታ 1000 ዓመት ድሕር ኣላ እታ መሳገሪ ከምዚ ፈተና ቁጸርዎ። መሕለፊ ፖይንት 1000 እዩ። 900 ተምጺኻ ናብቲ ሓደ ኣይትሳገርን ኢኻ። ስለዚ ኣብኡ ፍጹም ምስ ኮንካ፣ ኣብቲ እግዚኣብሔር ዝሃበካ፣ ኣብቲ እግዚኣብሔር ዘድልየካ፣ ኣብኡ ብምልኣት ምስ ተመላለስካ፣ እግዚኣብሔር ናብቲ ሓደ ይሳግረካ ማለት እዩ። ድሕሪ ናብቲ ሓደ ይሳግረካ። ስለዚ ክርስትና ኩሉ ሳዕ ናይ ምንታይ እዩ? ናይ ጉዕዞ ህይወት እዩ። ደቂ እስራኤል እንታይ ገይሮም ኢልና ኣለና? ኣብ ማሳ መሪባ ሙሉእ 40 ዓመት ኮነ ኢሎም ኣይጓዓዝን እዮም ነይሮም ማለት እዩ። ካብ ከምኡ እግዚኣብሔር ይሰውረና። ኣሜን፣ ኣሜን። እግዚኣብሔር እንታይ ክንኮን ዘድልየና? ክንጓዓዝ፣ ክንሳገር፣ ናይ ሰዓርቲ ህይወት ክንነብር ናይ እግዚኣብሔር ዕላማ ማለት እዩ። ክብሪ ንስሙ ይኹን። ስለዚ እግዚኣብሔር ነፍሲ ወከፍ እንታይ ኣዳልዩ? ማይ ህይወት ኣዳልዩ። ኤሊም ኣዳልዩ። 12 ዓይኒ ማያት፣ 70 ኦም ተምሪ፣ ንኹሉ ሰብ ዝኸውን እንታይ ኣዳልዩ? ኣዳልዩ እግዚኣብሔር። ምስታይ ግን ናይ ነፍሲ ወከፍና ግደ እዩ። ኢሳያስ ምዕራፍ 55 ከንብብ እየ እሞ ብኡ ክውድእ እየ። ኣቱም ጽሙኣት ኩልኻትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተጥፍኡሉ ስለምንታይ? ተጠንቂቕኩም ስምዑኒ፣ እቲ ዝጸበቐ ኸኣ ብልዑ፣ ነብስኹም ከኣ ብጣዕሚ ባህ ክብላ እዩ። እዝንኹም ናባይ ጽለኡ እሞ ናባይ ንዑ፣ ሽዑ ነፍስኹም ድማ ብህይወት ክትነብር እያ። ኣነ እቲ ዳዊት ዝተስፈኽዎ ነባሪ ጸጋ ዘለኣለማዊ ኪዳን ምሳኻትኩም ክኣቱ እየ። ነባሪ ጸጋ ዘለኣለማዊ ኪዳን ምሳኻትኩም እንታይ ክገብር? ክኣቱ እየ። ሃሌሉያ። ነባሪ ጸጋ ኣሎ፣ ዘለኣለማዊ ኪዳን ኣሎ። እግዚኣብሔር ሲ ንትርኢ ነፍሲ ስታይ ሰናይ እዩ ኩሉ ሰብ። እግዚኣብሔር ሕጂ እውን ንትርኢ ነፍሲ ሰናይ እዩ። ዝጸምአ እንተሎ ናባይ ይምጻእ። ሕጂ እውን እንተመጻ እግዚኣብሔር እንታይ ይገብር እዩ? የስቲ የርዊ። ክብሪ ንኣምላኽ ይኹን። ዝክሮ እንድሕር ደኣ ኮንኩም ኣብ ካልኣይ ነገስት ምዕራፍ 2 ሲ፣ ኤልያስ ነቲ መሪር ዝነበረ፣ ነቲ ዘምክን ዝነበረ ማይ እንታይ ገይሩ? ኣጥዒዎ ሓቂ። ሽዕ ምምካንን ሞትን እንታይ ገይሩ? ኣብቂዑ። ሞትን ምምካንን ዘብቅዓሉ ግዜ ይኹነልና። ኣሜን። ሞትን ምምካንን፣ ሞትን ምምካንን ሲ ናይ ሰይጣን እዩ። ካብ ኣምላኽ ኣይኮነን። ስለዚ በረኸት ኣለዎ ኣምላኽ። ኣሜን። ምስጋና ኣለዎ ኣምላኽ። ጉዕዞ ኣለዎ ኣምላኽ። ህይወት ኣለዎ ኣምላኽ። ዕጋበት፣ ሰላም፣ ዕረፍቲ ኣለዎ ኣምላኽ። ሃሌሉያ። ስለዚ ሓንሳእ እቲ ማይ ምስ ጸዓየ እንታይ ክኾን ኣይክእል? ሞትን መርገምን ምምካንን የለን ኣብኡ። ሃሌሉያ። ኣብ ራእይ ዮሃንስ ምዕራፍ 22 መወዳእታ ክዛዝሞ ከለኻ እንታይ እዩ? እዚ ድማ ፈውሲ ህዝብታት ኮነ። ሃሌሉያ። ፈውሲ ኣለዎ ኣምላኽ። ስለዚ ኣብ ኣምላኽ ምሉእ ዝኾነ ፈውሲ ኣለና ኣሕዋት። ስለዚ ንኣምላኽ ንድለዮ፣ ንኣምላኽ ንጽምኣዮ። ሃሌሉያ። ኣሜን። ኣብ ኩሉ ኣሎ። ክብሪ ንስሙ ይኹን። ኣሜን። ከምቲ ንሲምሶን ዝሐደሶ ሓይሉ ክሕድሰና እግዚኣብሔር ህያው እዩ። ኣብ መወዳእታ እግዚኣብሔር ዝዝክሮ እንድሕር፣ ሲምሶን ዝዝክሮ እንድሕር ኮንኩም ሲ እግዚኣብሔር በቃ ኩሉ እንትንኡ ወዲኡ ክሞት ምስ ቀረበ ተኣሲሩስ እንታይ ኢሉ? ስም እግዚኣብሔር ዝጸውዕ ሓንሳእ ማለት እዩ። ወኣምላኽ ሓንሳእ ሕነ ክፈዲ፣ ሓንሳእ ዘክረኒ ኢሉ። እግዚኣብሔር ሓንሳእ ምስ ዘከሮ ድማ ካብቲ ብህይወት ከሎ ዝቐተሎም ሲ ብሞቱ ዝቐተሎም ይበዝሕ እዩ። ኣሜን። ክብሪ ንኣምላኽ። እግዚኣብሔር ሲ ወላ ሕጂ ይዝክር እዩ። ክብሪ ንኣምላኽ። ዝዝክር ኣምላኽ ኣለና። ሃሌሉያ። ኣሕዋተይ ሕጂ እውን ይዝክረና እዩ ኣምላኽ ንጸዋዕ እዩ። ኣሜን። ሃሌሉያ። ብዕጽፍን ብድርብን ዝመልስ ኣምላኽ፣ ናይ እንደገና ኣምላኽ ኣሎ። ኣሜን። ስለዚ ኣሕዋተይ ናብ ኤሊም ንመለስ። ከምቲ ዓንተ መጀመርታ ክንጅምር ከለና ዝበልናዮ ድማ ኣብ ኤሊም ድማ ሰፈሩ ይብለና። ንስፈር ኣብኡ፣ ካብኡ ኣይንንቀል። ሃሌሉያ። ስፍራና ይኹን ኣብኡ። Praise God. እንደገና ከይንጸምእሲ እሱ ጥራሕ ይኹን ስፍራና። ክብሪ ንስሙ ይኹን። ጎይታ ይባርኩም። እዚኣ ኩልቲ ጸሊና ንእሽተይ። ሃሌሉያ።